ናተይ ዕጫ እንታይ እያ? ኣብ ሞጎራየብ ኣብ ኢድ በዓል ሃይለ ወልደስላሴ ኣትየ፣ ብረጅቤቶም ቡታንትን ጥራሕ ገይሩ ዝቕጥቅጦም ዝነበረ ንደቂ ኣንስትዮ፣ ንደቂ ተባዕትዮ ከዓ ሽጋራ ዝጥፍኣሎም ነይሩ። እዚ እዩ ነይሩ። እዚ እዩ። ሕጂ እዚኣ ትጽበየኒ ዘላ ኣነ። ካልእ ምንም ነገር የለን ኢለ ወሪደ ንዕዳጋ ሓሙስ። ናብ ሓፍተይ ደይኮነስ እንዳ መሓዛ ንዓ። ንሓፍተይ ተኸይደ ኩሉ ሰብ ፈልጠኒ። ስምብዳ ንግሆ እዩ ሰዓት 8 ሕሰቡ። ስምብድ ንሳ። እንታይ ኢዳ ሂባ ድያ እንታይ ክትገብር እያ መፅያ? በረኻ ከም ዘሎ ከይንፈልጥ። በጃኺ ኢለኪ ንሓንሳብ ኣብዚኣ ገዛኺ ኣብዛ ውሽጢ ክኣቱ። ሓንቲ ጥይት ስጋዕ ከፎም ጀብሃ ተዋጊኦም። ብድሕሪኡ ግን ወይ ኢድኩም ሃቡ ምሳና ወይ ከዓ ክንወቕዓኩም ኢና። ዋእ! ህዝባዊ ግንባር ከምኡ ኢሎሞ? እወ። እሞ ሕጂ ኣበይ ኣለዉ? ዋእ፣ ፋሕ ዝበለ ፋሕ ኢሉ ገሊኻ ምስኦም ተሓዊሱ ኣሎ። ስለዚ የለዉ። ንስኹም እንታይ ትገብሩ ኣለኹም ኣብዚ? ሕጂ እቲ ሻንጣ፣ እቲ ትራቨሊንግ ባግ እንድዩ፣ ፍሉይ ሻንጣ እዩ። ከምዚ ስዑድ ትራቨሊንግ ካብ ዕዳጋ ተገዝአ ኣይኮነን። ነተን ሸጓጉጥ ገለመለ መቐመጥስ ኣለዎ። ሻርኔራ ከፊትካ ኣብኡ ኣትዩ፣ ሽዑ ጋዜጣ፣ ጡጥ ገለመለ ከምዚ ነቕነቕ ከይብል ነቲ ካዝና ናይተን ጠያይት ገለ ኩሉ ተገይርዎ። እንታይ ክትገብር ኢዳ ከምዚ ገይራ ናብኡ ከም ዘእተወቶ ኣይፈልጥን እያ። ናይ መዓልቲ ጉዳይ ስለ ዝኾነ እታ ትፍትሽ። ሕጂ ኣነ ከመይ ኢሉ ንሱ ወፅየ ድብሎ ኣለኹ። ንሱ ፈዳይን እዩ። ኣማኑኤል ወዲ ባሻይ። ፍሉጣት እዮም። ንዓይ ግን ኣይፈልጡንን እዮም። እንድዒ ክብሎም እየ። እንታይ ከይገብሩኒ። እዚ እዩ ኣብ ሓንጎለይ መሊኡ ዘሎ። ሕጂ ምስ ጠመትኩ ንሱ ብናቱ ሽጣራ ከመይ ገይሩ ከም ዝወፀ ኣይፈልጥን እየ፣ ግን ወፂኡ ከይድ ከሎ ርእዮ ኣለኹ። ሕጉስ ኣነ ሕጂ። እንኳዕ ወፀ። ሓንሳብ ተፈቲሽካ ምስ ኣተኻስ ኣይትወፅን ኢኻ። ወፂኡ ግን ንሱ። ወፂኡ ዋላ እታ ማኪና ክትከይድ ከላ ርእያ ኣለኹ ከምዚ ኢለ። ኣይተረበሽኩን። ስለ ዘይተረበሽኩ የማዕድየ ዘለኹ። እንታይ ይገብሩ ኣለዉ? ንሳ ከዓ ኣይተሃወኸትን። መዓት ጋዜጣን ጡጥ ገለ ስለ ዝነበረ በብሓደ ስጋዕ ተውፅእ ሽዑ ካዝና ረኺባ። ኡይ ኢላ። ገለለ ገለለ ኢላቶም ምስ ተበሉ ኩሉ ተራእዩ። ሽዑ ክልተ መላይ ሸሞንተ ክስታይ ካዝናን ሽጉጥን ወፅያ። ሽዑ ዓቢዶም ዓቢዶም ተፀሊሎም ዓፋኝ ተፀዊዖም መፂኦም ንዓይ ኣብ ሓደ ቦታ ፀጊዖም። ዝኸበርኩም ተኸታተልቲ ናይዚ መደብ፣ ኣብቲ ኣቐዲመ ዝበልኩኹም ክከታተሉ ክትብሉ ተስፋ ኣለኒ። ንቕጽል ኢና። ኣብታ ናይ ስራሕ ፖርት ሱዳን። ኣቲኻ ትኣቱ ፖርት ሱዳን፣ ደሓር እንዳ ሰሪሕ ትኣቱ ዘላ። እወ። እወ። ሕጂ ከምኡ ሓበሬታ ምስ ሃባኒ ኣነ ባዕለይ ገዛ ኳሕኲሐ ትኣትዉ ንክትብልን ንሰን እውን ክወስዳኒ ደለኹም ከም ሓቀይ። ርክብ ኣለዎም ድዩ እዚኣቶም ምስ ቤት ጽሕፈት ትብለን እሞ፣ እወ፣ ይራኸቡ እዮም። ንጹፋት ኣባላት፣ ተሓጋገዝቲ ናይ ኤርትራ እዮም ገለ ብላኒ። ሕጂ ናይ ጸጥታ ነይሩ ደበሳይ ዝበሃል ኣብኡ እቲ ቤት ጽሕፈት። ስማዕኒ እንዳ ኣነ ቦታ ኣይሓዝኩን ክሳብ ሕጂ። እቶም ሒዘዮም ዘለኹ ቦታ እታ ሒዛሃኒ ዝመጸት እንዳ ኣዝማዳ እያ ኮፍ ኣቢላሃኒ ዘላ። እዛ ጽቡቕ ኣይስምዓንን ኣሎ። ስለዚ ሲ፣ ከምዚ ከምዚ ዝበሉ ስድራ ኣለዉ ኢለና ንሓበሬታ ረኺቦም እሞ ትፈልጥዎም ዲኹም? እዋ ንፈልጦም እወ፣ ምሳና እንድዮም። እሞ ቦታ ተልይዎም ጠይቐለይ እሞ ብመንገድኹም ትኸድኩ ሕሽ ካብ መንገዲ ካልእ እብሎ ደሓን ጸገም የለን ኢሉ ተዘራሪቡ ሒዙኒ ባዕሉ እዩ ድኸይድ። ኣብኡ ከይደ ገዛ ዓቢ ገዛ እዩ። ሰብኣይ ሱዳናዊ እዩ። ስምዒት ናይ ኤርትራ ክነግረካ ኣይክእልን እየ። ሰበይቱ ኤርትራዊት ከመይ ዝመሰለት። ሕጂ ቁሩብ ክስታይ ተሰሚዑኒ ማለት ጽቡቕ ማለት ኣትሊስት ካብቲ ኣኸብ ወፅየ ኢለ ከምዚ ከምዚ ኩሉ ናይ ሓበሬታ ነጊርዎም እዩ ንምንታይ ከም ዝመጻኹ። ጸገም የለን ጓልና እያ መደቀሲ ክብናየትኪ ቦታ ገለ ዝብልካዮ ቦታ ነይርዎ። ምስኦም ይጅምር። ሕጂ ኣኼባ ክህሉ ከሎ ዓርቢ ሞስትሊ ኣኼባ ዓርቢ ዓርቢ ኢና ንኸይድ። ዳርጋ ሓደ ሓደ ግዜ መኪና ንወዱ ኣጽሓያ ዝብሎ እዋን ነይሩ። ይተሓባበሩኒ፣ ይድንግጽ፣ ኩሉ ነገር፣ ኣዝዩ ጎራሕ እዩ። እቲ ምንቅስቃስ ናይቲ ውድብ እውን ይሪኦ። እቶም ኣብኡ ዝነበሩ እንታይ እዮም ዝገብሩ፣ እንታይ እዩ፣ ኣለዎ። እወ፣ ኣብ ርእሲኡ ዝኾነ ይኹን ዝመጸ ኣብቲ ቤት ጽሕፈት፣ ብሕማም ድዩ ብሓደ ሓደ ምኽንያት ዝመጽእ ተጋዳላይ ካብ ሜዳ ኣብቲ ገዛ ዓርቢ ክኸውን ከሎ ኣምጺኡ መኪና ልኢኹ ምሳሕ ገለመለ ገይሩ ብስርዓት እዩ ክስታይ ዝገብሮ። ዘድሊ ሓገዛት ከዓ ይገብር። ግዱስ ሱዳናዊ ኣዝዩ። ሕጂ ንዓይ ከዓ ጽቡቕ ገይሩ ሒዘኒ ከም ጓሉ ማለት። እቲ ቋንቋ ጸገም ኣሎ፣ ንሰበይቱ ንዕኡ ክፈል እዩ ድብላ ክትትርጉመለይ። እቲ እንግሊሽ ከዓ ኣነ እንግሊሽ እሞ ከም እንታይ ይፈልጥ እየ። ንዘረባ መረዳድኢ ዝኾነ ቋንቋ የብለይን። ሕጂ ዓረብ ከዓ ኣይፈልጥን እየ። ብዙሕ ግዜ ንዕ ለማሽ ይብላ፣ ለማሽ ያስእላ። ኮፍ ትብል ስራሕ ገዲፋ ክትትርጉም ማለት። ከምዚ ኮይኑ ክልተ ወርሒ ገይረዎ። ክልተ ወርሒ ምስ ገበርኩ ድሃይ ይሓትት፣ ከመይ ኣሎ ኩነታት ንዓይ? ክጣየቅ ኣለኒ፣ ምኽንያቱ ኣለኒ ኣብ ውሽጠይ። ኩነታት ሕማቕ ከም ዘሎ፣ እቲ ኲናት ቀጻሊ ከም ዘሎ፣ ብስርዓት ኲናት ከፊትሃሎም ከም ዘላ፣ እቶም ተጋደልቲ ኣብ ዝተፈላለዩ ቦታታት ከም ዝሰምዕ እዩ። ውይ፣ ሽዑ ጌጋ ክልኣለይ ኣብ ደንከል ከይኮን፣ ሓደ ካብቶም መሪሕነት ተቐቲሉ፣ ዓብደልቃድር ረመዳን ዝበሃል ከምዚ ድዩ፣ ሕጂ ኩነታት ጽቡቕ የለን። ዝኾነ ይህወኽ ከዓ ቀልጢፋ ምለስ ዝጽውዓኒ ዝብል ነይሩ ብውሽጠይ። ከምኣ እንዳበልኩ ከለኹ ተመለሲ ዝብል መልእኽቲ መጻኒ። ሕራይ ኢለ በቃ ይብገስ። ክብገስ ከለኹ ክኸይድ የብሎም ነዞም ስድራ። ናበይ ክትከድ ዝብለኒ ሰብኣይ? ክኸይድ ናብ ብጾተይ። ኖ፣ ንስኺ ንእሽተይ ኢኺ። ኣይትኺዲ በጃኺ። ኣነ ሕጂ ባዕለይ ክሰደኪ እየ ንስዑድያ። ዋእ። ሰንቢደ፣ ኣንተ እንታይ እዩ ዝብለኒ? ኣነ እኮ ተጋዳሊት እየ ኢለ። ኣብዚ ካብ ስራሕ እየ መፅየ። ብጾተይ ካብ ጽበዩኒ ኣለዉ። ስዑድያ ከይድና እዮም። ሓልዮት እዩ፣ ምሽ ኣለካ። ወይ ከምኡ ኢልና ተፋኒና፣ ከሰላ ምለስ፣ ብባቡር እዩ መንገዲ። ከሰላ ምስ ተመለስኩ፣ ከምቲ ዝበልዎ፣ ኣብ ከሰላ ካብ ብጾትና ረክብ ማለት፣ ደቂ ኣንስትዮ። ረክብ ክልተ፣ ሓንቲ ሰይትና ምሳና ኣላ፣ ኣላ ገነት ትበሃል፣ ሓንቲ ከዓ ኣብርሀት ልቻ ትበሃል። ይረኽበን፣ መፅየን ካብ ሜዳ፣ ዳርጋ ሃዲመን እየን። እቲኣ እውን ኣሲሮማ ነይሮም፣ እቲኣ እውን ተኣሲረ ነይረ ኢላ። እሞ ከመይ ደኣ እዩ ኩነታት? ከመይ ኣሎ ኩነታት? ተማቕሎ ሰብ ትሃድም ኣላ ብላ። ሃድም ኣሎ፣ እወ። እሞ ኸ ደኣ? ከምኣ ደላ። ንስኹም ደኣ እንታይ ትገብራ ኣለኹም? ሕጂ ንካርቱም ከይድ። ሕሩይ ከማን ንካርቱም ከይዱ ኣሎ። ዋ፣ ሕሩይ ንካርቱም ከይዱ? እወ፣ ጽቡቕ። ንገዝኡ ወስዳኒ። ሰበይቱ ሓራስ እያ፣ ጥንስቲ ኣብኡ ነይራ። ኣብኡ ከይድና፣ ኣዕሊልና፣ ኣቢልና፣ ገለ መለ፣ በቃ፣ ተስፋ ከም ዘይብሉ፣ እቲ ውድብ፣ ሰባት የጋፍዑ ከም ዘለዉ፣ ገለ፣ ሱዳን መዓስ ሕጂ ኮይኖም ጀሚሮም፣ እኮ ነዊሕ ኮይኑ እንድዩ እሱ። ብዝኾነ ግን፣ መንዕና ይብላና፣ ናበይ ምሳና ንካርቱም፣ እንታይ ክገብር? ኣይከይድን እየ፣ ኣነ ናብ ብጾተይ እየ ዝኸይድ። ጸሊልካ ኣይተጸለልኩ። ኣነ ዝጽለል። ኣነ ናብ ብጾተይ ክኸይድ እየ። ይብለን። ኣብኡ እታ ኣደ መንበር ናይ ማሕበር ደቂ ኣንስትዮ ከዓ ምስኣ ከዓ ንራኸብ። ኣምነ ማለት ኪና ትበሃል። ትፈልጥ እያ፣ ገሸ ከም ዝነበርኩ፣ ምስኣ ንዘራረብ፣ ገለ መለ እምበኣር። እሞ ሜዳ ቅድሚ ምእታውኩ እዚኣ ጌርኪ ሽዑ ሓራ ወፂኣ ነይራ፣ ተሰነይ፣ ተሰነይ ርኢኻ ምጽኢ ኢላ ማኪና ትበኒ፣ ሕራይ ኢለ። ከይደ ካብ ከሰላ ተሰነይ በጺሐ ሓደ ለይቲ ሓዲረ ምለስ፣ ብድሕሪኡ ሜዳ ኣቱ። ኣትየ ሜዳይ፣ ኣብኡ ኣትየ መዓስከር፣ ሓድሽ መዓስከር እየን ገይረን። ኣብኡ ኣትየ፣ ንዐን ረኽበን። ኣነ ኣብኡ ክጸንሕ ኣይክእልን እየ እምበር፣ ብምንም ዓይነት ክሰርሕ ኣይክእል፣ ዋላ ኣይኣምነሉን ከማን። ኩሉ ካርየ እየ እቲ ጉዳይ። ሕጂ ከመይ ኢለ ኣነ ንኸበሳ ክኸይድ? ሓንቲ መዋፅኢ ደላ ዕረፍቲ፣ ዕረፍቲ ኢኻ ትብል ኣብ ጀብሃ። ኣለካ ዕረፍቲ። ዋ፣ እሞ ሕጂ ርኢኺ ከምዚ ዕረፍቲ ተኸልኪሉ ይብል። ዋ፣ እሞ ኣነ ክኸይድ እየ። ብፅሕ ኢለ ክመፅእ እየ። እንታይ እቲ ምኽንያት ከም ነገርኩዎም ከማን ኣይፈልጥን እየ። ተዘራሪበን ብድሕሪኡ በሊ ሓንኪ ድብላኒ። ክረምቲ እዩ ኮይኑ ሽዑ ከዓ ይኸይድ። መኪና ረክብ ስጋዕ ተኽረርት ዝበሃል ቦታ። ካብኡ ግን መኪና ተሳኢኑ ተሸኺሉ ክስታይ ኮይኑ መኪና መንገዲ ሕማቕ ነይሩ። ብእግሪ ዝኸዱ ተጋደልቲ ይረክብ፣ ስጋዕ ሻምብቆ ብእግሪ ንኸይድ። ካብኡ ሻምብቆ መኪና ናይ ውድብ ኣውቶቡስ መላለሳ እየን ስጋዕ ዓረዛ። ማይ ድማ ኣቱ ዓረዛ፣ ካብ ዓረዛ ብእግሪ ብዓዲ መንጎ ትኽ ገይረ ንላዕሊ ድይብ ኣብቲ ቦታይ ማለት እዩ። ሓደ ብጻየይ ይረክብ፣ ኩሉ ሓበሬታ ነግረኒ ከመይ ከም ዘሎ፣ ሕማቕ ከም ዘሎ እቲ ኩነታት። ኲናት ሕድሕድ ኣሎ፣ ሰምዕ ኣሎ ኲናት። ኣብኡ ምስ ኣተና ኲናት ኣሎ። ናይ ነንሕድሕድ ኣብ ጀብሃ፣ ኣብ ውሽጢ ጀብሃ ዘሎ። ሽዑ ኣነ ንጸዓዘጋ እየ ዝኸይድ። ጸዓዘጋ ሕጂ ሓድሽ ወልደገርግስ ዝተሰውአ እዚ ኣብርሃለ ክፍለይ ኣብኣ ጀነራል፣ ብርጋዴር ጀነራል ኣብኣ ይጸንሓኒ፣ ንዕኡ ይህቦ፣ ከምዚ ኢለ፣ ማዕረ ስራ ተኸልኪሉ እንድዩ ሎሚ ገለ ኢሉ፣ ግን ኢለ እንታይ እቲ ምኽንያት ዝነበርኩ ይፈልጥን እየ። ሓንቲ ደብዳቤ እውን ሒዘሉ መፅየ ነይረ ካብ ከሰላ። ሕጂ ኣነ ድሃይ እየ ድሓትት ዘለኹ። በየን ኣለዉ፣ በየን ገይረ ኣነ ናብ ብጾት ይሕወስ። ንሳ እታ ነጥቢ። ሕጂ እንታይ ይብሉ ነታ ሓዳሽ ናርያ ትብል ድሕሪ 62 ዝወጸት መራሒ ሓይሊ ናታ ወልደ ፌል ወዲ ቀሺ ዝብልዎ ምሳና እዩ፣ ብጻይና እዩ። ንዑ እዩ መራሒ ሓይሊ ገይሩ፣ ንሱ ኸዓ ንዓ ሒዝዋ ኸዓ ፈጨው ኢሉ ከይዱ። ጋንትኡ ሒዙ ከይዱ። በቃ ተሓዊሱ ምስቶም ብጾት ማለት እዩ። ሕጂ በዚሖም እዮም፣ ብዙሓት እዮም ኮይኖም። ሕጂ ቦታ ህዝባዊ ግንባር፣ ሕጂ ህዝባዊ ግንባር እዮም፣ ሓይልታት ኣይኮኑን። ኣብ 77 ተቐይሩ እቲ ሽም ህዝባዊ ግንባር እዮም። ቦታ ደሓን ቦታ ሂቦሞም እዮም ዘለዉ። ብዴልፎ ዶ ብዓዲ ንፋስ ገለ መለ ገለ ተባሂሉ፣ ኣብኡ እዮም ዘለዉ። እቲ ኲናት ሕድሕድ ግን ይቕጽል ነይሩ ማለት እዩ። ሕጂ ከምዚ እንዳኾነ ኣነ ብጸዓዘጋ ኮፍ ኢለ ንቑሩብ ግዜ ደሓን ትእቶ ኸዓ ዓሶ ኸዓ መሊሳ ትሕዘኒ። ኩሉ ግዜ ካብ ባርካ ክመጽእ ከለኹ ዓሶ እያ ትሕዘኒ። ሕጂ ንሳ ኣዳናጒሃኒ ማለት እዩ። ዕድል ረኺበ እምበር ቀልጢፋ ምልስ ነይሩኒ። ምኽንያቱ ዕረፍቲ ክልኩል እዩ ተባሂሉ። ኣብኣ ደቂሰ ከለኹ መን መጹኒ በዓል ይሓትት እየ ኣበይ ኣለዉ ከመይ እዩ ዝመጽእ ሰብ የለን። ዋላ ህዝባዊ ሓይልታት ህዝባዊ ግንባር ኣብቲ ቦታታት ዝመጽእ ሰብ የለን፣ ገለ የለን። ዕረፍቲ ተኸልኪሉ ሓለዋ ጽኑዕ እዩ ዘሎ። ሓደ ተጋዳላይ ካብ ሓደ ቦታ ናብ ሓደ ቦታ ክኸይድ መንቀሳቐሲ የድልዮ፣ ስእልካ ከም ቀደም ኣይኮነን ተባሂሉ። ሕጂ ኣስመላሽ ጎይትኦም ምስ ካልኣይ መጸኒ ሓሚመ ደቂሰ ነይረ። ደሓር እሞ እንታይ መደብ ክብለካ? ዋ፣ መደበይ ኣንዳ ናብ ብጾተይ ክኸይድ። ንሕና እውን ከምኡ ኢና። ሕወይ እሞ ምስ ሓውኺ ብሓንሳእ ክንከይድ ኢና ብለኒ። ሕራይ። ጸባ ዝበልካ ኣስመላሽ፣ ዝበልካ ኣስመላሽ ትመስካ። ኣነ ኸዓ ሓውየ ክምለስ ከኣ ኣለኒ ናይ ግድን። ኣብርሃ ኣለውና ይጽመመኒ፣ ምኽንያቱ ንዕኡ ይሕትቶ እዩ። ኮፍ ኢለ ኣነስ እንታይ ክገብር? ሕጂ እንታይ እየ ዝገብር? ቀትሪ ምስኦም እየ ዝውዕል። ምስ በዓል ኣብርሃ ነፍቲ ቤት ጽሕፈቶም። ምሸት ድሕሪ ሰዓት 6 ኩሉ ኢንፎርሜሽን ወረታት ክረክብ ምእንትን ከጣልል ኣዴና ነይራ ዓይኒ ኣለም ትበሃል መጽሓፍ ኣላ። ናብኣ እየ ዝኸይድ። ንሳ ኩሉ ሚስጥርና ትፈልጥ እያ። እንታይ እቲ ኩነታት ከመይ ገለ መለ። ሕጂ ከምኡ እንዳገበርኩ ከለኹ ሓብተይ ትመጽእ ኸዓ መሊሳ መከረኛ እዛ ወከዛገር ከይዳ ነበረት መጺኣ ኣላ ሰሚዓ ኸዓ ትመጽእ መሊሳ ምጽዓር ጀጋስ። ምስ መጽሀኒ ደብዳበ ጽሒፈ ምስ ደንጎይኒ ማለት እዩ። ሕጂ ተመለስ ክብለኒ እዩ። ደብዳበ ጽሒፈ እቶም ካብ ኣዲስ ኣበባ ዝመጹ ተጋደልቲ ተሳሕቡ ኣስመራ ኣለዉ፣ ምስኣቶም ዝራኸቡ ደቂ ዓድና ኣለዉ ኢላ ነጊራሃኒ ስለ ዝነበረት ወረቐት ጽሒፈ መጺአ ኣለኹ ኢለ ይሰድድ። ንኹሱ ሃበ የብላ ሓደ ካብቶም ናህና ሓፋሽ ውድባት ግርማይ ዝበሃል ይብላ ንሓብተይ። ሕጂ ንሳ ንዕኡ ትህቦ። ሕጂ መሬት ኩላ ተቀያይራ ስለ ዝኾነት ኣብ ክንዲ ነቶም ዝበልክዎም ብጾት ዝህቦ ነቶም ኣንጻር ተፈላለያ ኣለ መሬት ነቶም ካልኦት ገና ኣብ ናይ ጀብሃ መርገጽ ዘለዉ ንዓታቶም ሂቦም ኸዓ ጽሕፍቲ ማለት እዩ። ምስ ኣንበብዋ መልእኽቲ ዝሰዱሉ ነብርሃለይ። ከምዚ ዝመሰለት ሰብ ድሃይ ዝኸድዑ ሰባት ተነርያ ኣላ እሞ ስጉምቲ ውሰደላ እዮም ዝብልዎ ነብርሃለይ። ኣነ ኸዓ ከም ኣመለይ ንኮ ደሓን ኣለኹ ኢለ ሓሚመ ቀንየ፣ ተኻናኺኖምኒ መረቕ ክሰትዩ ዶ ገለ ዶ ተባሂለ እዚ ኩሉ ተገይርለይ ንኮ ብድድ ተበልኩ ኪድ ተበልኩ ናብቲ ቤት ንዕስከ ገለ ትብለና። ኪድ ተበልኩ መሬት ደሓን ኣላ። እንታይ ደኣ ክደኣነ እንታይ ሽዓ ጽሒፍኪ? ዋ እንታይ ሰንቢደ። ዋ ከምዚ ደብዳቤ ጽሒፋ ድሃይ ዝኸድዑ ሰባት ከምዚ ዝመሰለት ሰብ ኢሎም ምስ ንምንታይ ንዓይ ዘይሓተትክኒ ብዛዕባኦም ብለኒ። እዋ ኣነ እንታይ ይፈልጥ? ከም ዝኸድዑ ይፈልጥ እየ ወይ ፈሊጠ ኣለኹ፣ ሰሚዐ ኣለኹ። ገዲፎሞ ምዃኖም ነቲ ውድብ ፈሊጠ ኣለኹ። ዘይፈለጥኩ ኣነ ሕጂ ክትከዲ ኢኺ ኢልካና ክምለስ እየ ንባርካ። እዚኦም ብጾተይ እዮም። ኣብዚኣ በጺሐስ ከይረኸብክዎምሲ ከመይ ኢለ ክኸይድ ኢሉ ኣለይ ክምለስ እየ እሞ፣ መጺአ ኣለኹ ኢለ ጽሒፈ ኣለኹ። ብዝኾነ ኣነ እታ ደብዳቤ ስደድዋ ኢለዮም ኣለኹ ብልኛ። ኣይትወዓል እያ ውዒለ ኣሎ። ሕጂ እንታይ እየ ክገብር ኣነ? ብኸመይ ካብዚ ከምልጥ ኣለኒ? በዓል መልኣከ ኸዓ ኣብ ከበሳ ኣለዉ ሽዑ። ምምፀአይ ጥራሕ ምምላሰይሲ ኣይወሓጠሉን እዩ ንሱ። እንታይ ክትገብር መፅአ ኢሉኒ። ሓደ ካብ መጎራዩ ናብ ካልእ ከይደ። ናብ ማሕበር ደቂ ኣንስትዮ። ካልእ ሕቶታት ነይርዎ ክኸውን ይኽእል እዩ ሰብኣይ ኣይፈልጥን እየ ኣነ። ንምንታይ ከኣ ከም ሰሊሉኒ። መይሳ ኸዓ ካብ ማሕበር ደቂ ኣንስትዮ ኸዓ መይሳ ኸዓ ናብዚ መፅአ። መይሳ ኸዓ ድሃይ ምስዞም ፋሉል እዮም ዝሰምይዎም፣ ንርእሲኦም ፋሉል ከለዉ ፋሉል ኢሎም ዝሰምይዎም ዴሞክራሲያውያን ሓይልታት ድማ ከምዚ ገይራ ደሃይ ትፈልጥ ኣላ እንድሕር ተባሂለስ ናተይ ዕጫ እንታይ እያ? ኣብ ሞጎራየብ ኣብ ኢድ በዓል ሃይለ ወልደስላሴ ኣትየ ብረጅቤቶም ቡታንትን ጥራሕ ገይሩ ዝቕጥቅጦም ዝነበረ ንደቂ ኣንስትዮ፣ ንደቂ ተባዕትዮ ከዓ ሽጋራ ብጥፍኣሎም ነይሩ። እዚ እዩ ነይሩ። እዚ ሕጂ እዚኣ ትፅበየኒ ዘላ ኣለ። ካልእ ምንም ነገር የለን። ፈልጥ እንደ ነጊረና እንደ ኣብለን 100%። ሕጂ በቃ እዚኣኡ ኣለዉ ከዓ ንዑ ናቱ ሓለዋ ድማ ኣለዉ። ብረት ዝሓዙ ተጋደልትስ ኣለዉ ኣብርሃለ። ኣይወዓል እየ ውዒለ። እታ ዝተሰርሐለይ መግቢ ናይ ጸማድያ ተባሂለ ኣይጠዓምኩዋን። ከመይ ገይረ ክበልዕ? እዚ ኣብ ዝባነይ ከሎ ሕሰቦ። እታ ደብዳበ ለኣኽዋ እዩ ኢሉ ዘሎ ንሱ። ክሪኣ እሞ ብድሕሪኡ ስጉምቲ ክወስድ ማለት እዩ። ንሱ ከዓ እንታይ ዓይነት ስጉምቲ ክወስደለይ ብዙሕ ኣይፈልጥን እየ፣ ግን ብዙሕ ካይተገደሰሉ ነቲ ዝለኣኽዎ መልእኽቲ ሲ ከምዚ ክስታይ ኣይኮነን። ኣይደሃለኒ፣ ሕማቕ ዘረባ ኣይተዛረበኒ። ሕጂ ክስታይ ክገብር ኣይኮንኩን። ሰዓት 5 ክትኮነለይ ይጽበ ከም ቀደመይ ክኸይድ። ይሰደኒ ዶ? ዋላ ኮፍ በሊ እዩ ክብለኒ ሕጂ። ሙሉእ መዓልቲ ክጭነቕ ውዒለ። ሙሉእ መዓልቲ። 5 ምስ ኮነት፣ 5 ፈረቓን። ዋእ፣ እሞ ከይደ በሉ፣ ደሓን ሕደሩ ተልኩስ። ደሓን ሕደሩ በል እብለኒ። ናይ ብሓቁ ድዩ? እወ፣ ኣይኮንኩን። ንዕ ነብሲ ሕጂ ገለ ክትገብሪ ኣለኪ። ንዕ ክትጠፍእ ኣለኪ፣ ሕጂ ኣኺልኒ። ካብኣ ይኸይድ ናብታ ገዛይ ከይደ፣ ነታ ሰበይቲ ስምዒ ኢለያ። ሎም መዓልቲ ሓደ ነገር ግበሪ። እታ ዝሰደድክዋ ደብዳበ ኣብ ክንዲ ናብኣቶም ትበጽሕ፣ ንቲኣቶም ናብ ካልኦት ቦታ በጺሓ፣ ሕጂ ነብርሃም መልእኽቲ መጺኡ። ከምዚ ከምዚ ኢለኒ። እዋእ፣ እንታይ ትብል ኣለኺ ትብለኒ። እዋ፣ ከምዚኣ ኮይኑ። እሞ እንታይ ደኣ? እሞ ደቂ ዓድና ኣለዉ ገባር ክልተ፣ ምስኣቶም ዝራኸቡ፣ ምስቶም ብጾትና ማለት እዩ። እሞ ምስኦም ከራኽበኪ እሞ ንሳቶም ክሕግዙኺ ዝኽእሉ ነገር ተሃልዩ። ሕራይ። ይጽውዑ። ኣጋጣሚ ከዓ መጺኦም ነጋዶ እዮም፣ ከም ነጋዶ ኮይኖም ግን ተሓባበሩ ምስቶም ብጾትና። ሓደ ከማን መጺኡ ዝቐረባ ግዜ ረኺበ እየ፣ ጸዓዘጋ። ሓደ ተሰዊኡ። ትነግሮም ኩሉ እቲ ነገር ምስ ነገርናዮ፣ "ዋ፣ ንሕና እኮ እንታይ እያ ትገብር ዘላ እዛ ሰብ እዚኣ?" ኢልና ንርእስና እውን ንስከፍ ነይርና፣ የሰክፈና ነይሩ ኩነታታ። ምስ ብጾትኪ ንራኸብ ኢና፣ ንረኽቦም ኢና ኣብ ከተማ። ስለዚ ጸገም የብላን፣ ምሳና ትኸይድ፣ ንሶም ናብኦም ክነረክባ ንኽእል ኢና። ሕጂ ኣነ ሻንጣ ገዚኤ፣ ኩሉ ዘድልየኒ ኮስቱመይ ገለ ገዚኤ ተቐሪበ እየ ዘለኹ። ክኸይድ ዓዲ ንፋስ ወይ ድርፎ፣ በየን ትተሓለፍ ዓዲ ንፋስ ድርፎ፣ በየን ገይረ ክኸይድ? መንቀሳቐሲ ክህልወኒ ኣለዎ። በዓል ኣስመላሽ ከዓ ከም ዝብለካ ጠፊኦምኒ፣ ህልም ኢሉ ጠፊኡ። ገዲፍናኪ ንኸይድ ኢና፣ ምስ ሓውኺ ምሳና ትከዲ ኢኺ ኢሉኒ። ኣሎ ሕጂ ኣብ እንታይ ኢኻ ትብሎ? ረሲዑኒ ከማን ከይደ እየ ነይረ። ኣበይ ደሎ ኣብዚ ከባቢ እንታይ ዝበሃል? ኣተክሬዛን ኣሎ፣ ኣስመላሽ ቤቶም። ከም ኣብ ሉሉ ንግሆ ክትብገሲ ኢኺ ብሉኒ፣ ሰዓት 5 ክዳን ተለሚኑ መጺኡ፣ መንዲል ተሸፊኑ፣ ጨጉረይ ነጸላ ሂባትኒ፣ እግረይ ቁስሊ መዓት እዩ። ብእግረይ ስለ ዝመጻኹ እዚ ናይ ጫማ፣ ናይ ሳእኒ፣ ናይ ትኾንጎ ኩሉ ተሸፊኑ እዩ እቲ እግራ። ተማርያ እያ። ሕጂ ካብ ቁሸት መኪና ነይራ ንኣስመራ ትመጽእ። ሒዞምኒ ክልቲኦም ብጸልማት ንቁሸት። ኣብ ቁሸት መጺኣ መኪና ጌርና ኣስመራ ንኣቱ። ሕጂ ብቐዳማይ ምስ ረኸብክዎ ነዚ ዕቑባ ሚካኤል ዝበሃል፣ ገነት፣ ንስኺ እኮ ጉድ እኮ ኢኺ ጌርክና ነይርኪ ኢሉኒ ኣብ ቁሸት። እንታይ ገይረ ድየ ሽዑ ተልኩስ? ሪጋ ከይተጸበኽስ ኣብታ ማኪና ተሰቒልኪ። ኣባጦር ድማ ምስ በልናስ፣ እዝናይ ዝሰምዐና ኢልናዮ። በይን ከም ዝመጸልና ኢሉካ። ከምኡ ዶ ገይረ እየ ተልኩስ፣ እወ ከምኡ ጌርኪ፣ ክንዲ ትጽበይ ሰኣን ክልሂብክን ኣብታ ማኪና ኢሉኒ። ሕጂ እኮ እዩ ቅድሚ ዓመት መጺኡ ነይሩ ረኺቡ። ኣነ ከምኡ ከም ዝገበርኩ ኣይርድኣንን። ብዝኾነ ተሰቒልና ኣስመራ ኣቲና። ነቲ ጸላኢ፣ ነዚ ኢትዮጵያ ዝበሃል፣ ኣነ ኣብቲ ውሽጢ ኩነታትና እንተዘይኮይኑ፣ ዋላ ሓንቲ ብዛዕባኦም ሚዛን ኣይህቦም እየ ዝነግረካ። እንታይ ከም ዝኾንኩ ክፈልጥ ኣይክእልን እየ። ካብታ ኣባጦር ጀሚረ። ኣይፈራሕኩም፣ ኣይረዓድኩ። ከምዚ ምሽ ኣለካ፣ ዋላ ሓንቲ። ድሓር ሓሲበ፣ ከተማ ምስ ኣተና፣ ኣብዚ ናይ ባር ትብለጽ ከም ምብጻሕና፣ ኣብ ኣውቶቡስ፣ ዋ፣ እዚኦም ሕጂ እንታይ ይፈልጥ፣ ዋላ ናብ ጸላኢ ተመሊሶም ተረከሱኒ። ምኽንያቱ እቲ ዝኣምኖ ከማን ከምዚ ገይሩ ዝገበረለይ ሓድሽ ሓሳብ መጸኒ እሞ፣ ኣብኣ ወርድ። ንስኻትኩም ኪዱ ኢለ። ንገርዎም፣ ከምዚ መሰረት ብጸይትኩም መጺኣ ኣላ በልዎም። ኣነ ኸዓ ኣብ ሓደ ቦታ ክጸንሖም እየ ኢለ ወሪደ ንዕዳጋ ሓሙስ። ናብ ሓፍተይ ደይኮነስ፣ እንዳ መሓዛኣ ንዓ። ንሓፍተይ ተኸይደ ኩሉ ሰብ ፈልጠኒ። ስንብዳ ንግሆ እዩ ሰዓት 8 ሕሰቦ። ስንብድ እሳ። እንታይ ኢዳ ሂባ ድያ እንታይ ክትገብር እያ መጺኣ? በረኻ ከም ዘሎ ኮይኑ ትፈልጥ። በጃኺ ኢለኪ ንሓንሳብ ኣብዚኣ ገዛኺ ኣብዛ ውሽጢ ክኣቱ ሓንቲ ስራሕ ስለ ዘለተኒ ይብላ። ደሃብ ሽማ ምስኪነይቲ መይታ ኣላ ሕጂ። ኣብኣ ኮይነ ስልኪ ድውል፣ ሓብተይ ትመጽእ፣ ሓያል እያ እዚኣ ለምለም፣ ኣብ ኩሉ ትኣቱ። ንዒ ኢላ ምስ ጸውዓታስ፣ ኦ ንሳ ትኸውን መጺኣ ኢለኪ ኢላኒ። ከመይ ጌርኩ እየ፣ እቲ ኩነታት ጽቡቕ ኣይነበረን ኣብ ጸዓዘጋ። ኩሉ ዝለዓኽዎ ኩነታትኩምሲ ጽቡቕ ኣይነበረን ትብለኒ። ኣብኡ ኣትየ ሕጂ ንሰብኣይ ሓፍተይ ይጽውዖ፣ ንሱ ስሩዕ ናይ ህዝባዊ ግንባር እዩ። ሕጂ ድሓን ዓርኩ ንዕኡ ብርሃነ ሃይለ ዝበሃል ናህና ንጡፍ ኣባል እዩ ናይ ተጋድሎ ሓርነት። ንዑ ኸዓ ዓርኩ እዩ። ሕጂ ኣነ ትኣምኖ ዲኻ እብሎ ንዕኡ ጸዊዐ። ንብርሃነ ሃይለስ ትኣምኖ ዲኻ? ኣነ ሕጂ ዝኣመንክዎ እዩ ኣግዲዕኒ። ሕጂ ሰብ እዚ ትኣምኖ እንድሕር ኮንካ ነዞም ሰባት እዚኣቶም ክረኽበለይ ዝኽእል እንተኾይኑ ምስኦም ከራኽበኒ። ዘይትኣምኖ ተኾንካ ከዓ ዝኾነ ግበር እብሎ። ኣነ ጸገም የለን ይብለኒ። ምስኡ ይራኸብ፣ ረኽቦም እየ እወ እንተኾይኖም ኢሉ ንዓታቶም ምሸት ሒዝዎም መጽእ ሰዓት 6። እሶም ስንብዱ ገነት ኢሎሞ። ንዓራ መን ሓሲቡኪ ገነት ተወለናስ ገነት ሓንቲ መጺኣ ቀንያስ ንሰረ እንታይ ክትገብር መጺኣ ከተማ ኣትያ ቤን መጺኺ ንስኺ ኢሎምኒ። ሱዳን ኢኺ ደላ ከምኡ ተባሂልና። እወ መጺአ ዶ ንሱ ግደፍዎ ታሪኽ። ሕጂ ግን ከምዚ ከምዚ ኮይነ ኣለኹ ኣነ፣ ንስኻትኩም ብመንገድኹም ጌርኩም ተሳግሩኒ ናብ ብጾተይ። ንሳ ዕላማይ። ንስመራ መስገሪት እየ መጺአ ዘለኹ ይብሎም። ሓደ ለይቲ ምስ እንዳ ሓብተይ ይልምንዋ ሓድር፣ ምኽንያቱ ቦታ ክደልዩለይ ነይርዎም፣ ጎይዎም እዮም ከዓ። በቲ ጀብሃ ትጎዮም፣ በቲ ከዓ ጸላእ ጎዮም ኣለኻ ንዓታቶም ሕጂ ብኽልተ። ካብኡ ሓደ ለይቲ ምስ ሓዲረ ይወስዱኒ። ሕጂ ክልተ ለይቲ ሰለስተ ለይቲ ምስ ገበርኩ፣ ዋ እሞ ሂዳ ኣነ መምጽኢተይ እዚኣ እያ። ዓዲ ንፋስ ዲኹም? ኣበይ ደለዉ እቶም ብጾትና? ናብኡ ትወስዱኒ ይብሎ። ደሓን ሓንሳብ ጽንሑ እሞ ሓንሳብ ጽንሑ ኢሎም ኣብ መወዳእታ ሓደ ንግሆ ጽዋዕ ኣቢሉ ስምዒ እንዶ ገነት ይብለኒ። እሞ ንሕና እኮ ከምዚ ከምዚ ኣጋጢሙና እንድዩ፣ ሕጂ እቶም ብጾትና እኮ ምስ ህዝባዊ ሓይልታት ምስ ህዝባዊ ግንባር ብሓይሊ ዳርጋ ብሓይሊ ሓንቲ ጥይት ስጋዕ ተርፎም ብጀብሃ ተዋጊኦም። ብድሕሪኡ ግን ወይ ኢድኩም ሃቡ ምሳና ወይ ከዓ ክንወቕዓኩም ኢና። እዋእ ህዝባዊ ግንባር ከምኡ ኢሎሞ? እወ። እሞ ሕጂ ኣበይ ኣለዉ? እዋእ ፋሕ ዝበለ ፋሕ ኢሉ ገሊኡ ከዓ ምስኦም ተሓወሱ ኣሎ። ነዚ ኣለዎ። ንስኹም ዳ እንታይ ትገብሩ ኣለኹም ኣብዚ? ሕጂ ንሳቶም ኣብ ኣዲስ ኣበባ ብስራሕ ከይዶም ነይሮም፣ ድሓር ዝተሳሕቡ እዮም። ንሕና ዘይወዳእናዮ ስራሕ ኣለና። ዘይወዳእናዮ ኣብኡ ፕሮጀክትታት ኣሎ፣ ስራሓት ኣለና። ሕጂ ናብኡ ኢና ተበጊስና ዘለና። ሳልሳይና ከዓ ካልእ እዩ። እቶም ክልተ እዮም ነይሮም። ሳልሳዮም ግን ካልእ ተጋዳላይ ኣብ ሜዳ ዝነበረ እዩ። ስለዚ ንስኺ ካብ መጻኺ እንተደሊኺ ምሳና ትኸዲ፣ እንታይ ሓሳብ ክብለኒ። ዋእ እንታይ ሓሳብ ዚ? ኣንዳ እንታይ ሓሳብ ኣለዚ? ኣነ ሓሳበይ ወይ ንዓዲ ንፋስ ወይ ንድርፎ ክሓልፍ ናብቶም ድቃለሱ ዘለዉ ብጾተይ ሰብ መትከል ናኦም እዩ። ሕጂ ከዓ ሓድሽ መርድእ ከዓ ተስምዑኒ ኣለኹም። ህዝባዊ ግንባር ከምዚ ገይራቶ። እሞ ኣንዳ እንታይ ክገብር? ናብ ጀብሃ ኣይምለስን እየ። ናብ ጸላኢ ከዓ ኢደይ ኣይህብን እየ። ናብ ህዝባዊ ግንባር ከዓ ከም ትብልዎ ዘለኹም ድሕር ገይራ ኮይና እንታይ ክገብር እየ ኣነ ናብኡ ዝኸይድ? ምሳኹም ሕወስ ጽቡቕ ይኹን ሕማቕ ይኹን ዝገብሮ ሽዑ ኣነ ኮንፊውዝ ኮይነ። እንታይ እዩ እዚ? እንታይ እዩ እዚ? ናበይ ገጹ እዩ ይብል። በዚኣ ተበጊሶም ኦልሬዲ ንሳቶም ተዳልዮም ገለ መለ እዮም ጸኒሖምኒ። ንዓይ ካብ ቀበሌን ካብ ገለን ክስቶ ኩሉ ኣውጺኦም መንገዲ ጉዕዞ ኮይኑ በብክልተ ክንከይድ ኢና ኢሎምኒ። ሕራይ ኢሎም ኣነ ብዙሕ የለኹም ዳርጋ ማለትሲ እንዳገረመኒ እየ ዝነብር። እንታይ እዩ ዘጋጥመኒ ዘሎ ገለ ኢለ። ካብኡ ክልቴና ክልቴኹም ደሞዝ ከዲእኹም ዳሕራይ ከዓ ንሕና ክንከይድ ኢና ገለ መለ ኢሎምና። የርእዩኒ እተን ሸጓጉጥ ነይረን፣ ክልተ ሽጉጥ ኣለዋ። ሕጂ እቲ ሓንቲ ሽጉጥ እዚኣ ንስኻ ትሕዝያ ኢኻ እዛ ሻንጣ እዚኣ። ክዳንካ የብለይን ዝገርመካ። ሓፍተይ ድሃበኒ እምበር ዕዳጋ ከይደ ዝገዛእክዎ የብለይን። ኣብኡ ክልተ ክዳን ድየን ገለ እየን ነይረና ንብኣ። ኣደሬኻ ነይራሃና። ጫማ ከዓ ሽዑ ተገዚኡለይ፣ ሓንኮልኮል እብል እቲ እግረይ ከዓ ቆሲሉ እዩ። ጸማልያ እየ። ዓሶ ሕማቕ ዓሶ ሒዛሃኒ ነይራ። ሕጂ ኣዲስ ኣበባ ኣሚኖምኒ ኤኒወይ። ኣዲስ ኣበባ ከዓ ስለ ዝነበሩ ኣይተጠራጠርኩን። ሕጂ ኣብኡ ኸይድና እንታይ ኢና ክንገብር ኢለ። ኣብኡ ኸ እንታይ እዩ ክግበር ዘሎ? ሕጂ ሞ እቲ ስራሕ ዓቢ እዩ። በዓል ሕሩይ ንሱዳን ኣትዮም ኣለዉ። እቲ ቃልሲ ቀጻሊ እዩ። ስለዚ ብኡ ጌርና ገለ ጌርና ብዙሕ እዩ ዝዝረብ ዘረባ። ኣነ ብፍርቂ ሓዝክዎን ዝገጠመ ትግጠመኒ ኢለ ይብገስ ማለት እዩ። ተበገስ ኮይኑ ኤርፖርት ንኸይድ። ሽዑ ኤርፖርት ከምዚ ኣይኮነን ነይሩ። ኩሉ ቃልዕ እዩ ነይሩ። መካይን ገለ መለ ትርእየን። እቲ ሳይ መጋረዲ ከምዚ ኢልካ ሰብ ኩሉ ኢኻ ትርኢ። ዳሕራይ እዮም ቀይሮሞ። ኣብዚኣ ክነግረካ ዘለና ግን ንጸላኢ ብዙሕ ግምት ኣይህቦን እየ ነይረ። ንጸላእሲ ከምታ ዝገበርክዎም ኣብ ቁሸት ክኣቱ ከለኹ ነታ ማኪና ተፈትሸሲ ክንዲ ዝጽበስ ከምቲ ዝበለኒ እቲ ወድስ ስቕ ኢለ እየ ተሰቒለ። ኣብኡ ኸዓ ከመይ ኢልና ኣቲናስ እንታይ ኢና ክንገብር ኢለ ብኡ እንተዘይኮይኑሲ ዕንቅፋት ከጋጥመና እዩ ወይ ጸላኢ ከምዚ ክኸውን እዩ ገለ ዝበሃልሲ ኣብ ኣእምሮይ ኣይነበረን። ንምንታይ ምዃኑ ክፈልጦ እውን ኣይክእልን እየ ሕጂ። ኣቲና ብዙሕ ተፍትሽ ኣይነበረን። እዚ ንሰውነትካ ክፍትሻ ንሰብኣይ ናይ ሰበይቲ። ሕጂ እንታይ ይብለኒ እቲ ወዲ፣ እቲ ካልኣይ፣ ንሱ ፈዳይን እዩ፣ ኣማኑኤል ወዲ ባሻይ፣ ፍሉጣት እዮም። ሕጂ እንታይ ይብለኒ፣ ኣይሮፕላን ካብ ዓዲ ጥልያን እያ ትመጽእ፣ ኣነ ካብ ሜዳ እየ መጽየ፣ ዝፈልጠኒ ሰብ የብለይ። ኣማኑኤል ወዲ ባሻይ። እወ። ኣብ ደገ ድማ ኣብ መኪና ካብ ኪዳነ ዓንደ መስቀልን ወዲ በላይን ኣሎ፣ ተስፋይ በላይ ኣውቲስታ ኣሎ። እተን ኣዋልድ ካብተን ዝነበርናየን ገዛ ከዓ ኣለዋ፣ ሓደ ድየን ክልተ ምሳና ነይረን። ሕጂ ኣነ ኣብ ሽንቲ ቤት እየ ክጸንሕ፣ ምኽንያቱ ስእሊ ኣለዎም፣ ይደልይዎም እዮም። እስኺ ግን ስለ ዘይፈልጠኪ ጸላኢ ምስ ህዝብኺ ኮፍ ኢልኪ ትጸንሒ፣ እስካዕ ነፋሪት ትመጽእ ትጸንሒ። ተፍትሽ ኮይኑ ናቱ ተፈቲሻ ትሓልፍ። ከምዚ ኢልና ኢና ተሰሪዕና። ኦኬ፣ ተፈቲሻ ሓሊፋ፣ ሕጂ ናተይ ድማ ርያ ይበጽሕ። ሕጂ እቲ ሻንጣ፣ እቲ ትራቨሊንግ ባግ እንድዩ፣ ፍሉይ ሻንጣ እዩ። ከምዚ ስቕ ኢሉ ትራቨሊንግ ካብ ዕዳጋ ተገዝአ ኣይኮነን። ነተን ሸጓጉጥ ገለ መለ መቐመጥስ ኣለዎ። ሻርኔራ ከፊትካ ኣብኡ ኣትዩ ሽዑ ጋዜጣ ጡጥ ገለ መለ ከምዚ ነቕነቕ ከይብል ነቲ ካዝና ናይተን ጠያይት ገለ ኩሉ ተገይርወን። እንታይ ክትገብር ኢዳ ከምዚ ገይራ ናብኡ ከም ዘእተወቶ ኣይፈልጥን እየ። ናይ መዓልቲ ጉዳይ ስለ ዝኾነ እታ ትፍትሽ። ሕጂ ኢዳ እንድሕር ከምዚ ገይራ የእትያቶ በቲ ክስታይ ቻርኔራ ክትረክብ እያ። ብውሽጡ ቻርኔራ ኣሎ። ተረዲኣኒ? ሕጂ ከምዚ ምስ ገበረት ተጠሚትና፣ ጠሚተ እየ ኣነ። ክትረኽቦ እያ። ክወፅእ ኣለዎ እሱ። ንዓይ ናተይ ክገብረሉ እዮም፣ ኣይናተይን ክብሎም እየ። ናተይ ኣተሓሳስባ እዩ ሕጂ እዚ። ባይዘወይ ክነግረካ፣ ኢን ኬዝ ምናልባት ኣብ ተፍትሽ ወይ ተተረኸብና ወይ ጸላእ ከም ዝተገበረና፣ እዝን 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 ከምዚ በሊ፣ ከምዚ ንበል ዝብል ከኣኒ የለን። ብጀካ ስቕ ኢልካ ከምዚ ውሕጅ ምኻድ እዩ እምበረይ፣ ከምዚ ተመጸስ ከምዚ ንበል፣ ከምዚ ተኾነስ ከምዚ ንበል ዝበሃል በፍጹም ኣይነበረን። ዝነገረኒ ዝሃበኒ ምኽሪ እውን የለን ዝብለካ ኣለኹ። እቲ ዝኸፍአ እዚ እዩ፣ ዝዓበየ ነገር። ኩሉ ግዜ ሲ ትኸዶስ ዕንቅፋት ከጋጥመካ ይኽእል እዩ፣ ኣይሰልጠካን እዩ። ከምኡ ዝበሃል ነገር የለን። ሕጂ ኣነ ከመይ ኢሉ ንሱ ወፅእ እየ ድብል ዘለኹ። ምኽንያቱ ንሱ ፈዳይን እዩ፣ ይፈልጥዎ እዮም። ንዓይ ግን ኣይፈልጡንን እዮም፣ እንድዒ ክብሎም እየ፣ እንታይ ከይገብሩኒ። እዚ እዩ ኣብ ሓንጎለይ መሊኡ ዘሎ። ሕጂ ምስ ጠመትክዎ ንሱ ብናቱ ሽጣራ ከመይ ገይሩ ከም ዝወፀ ኣይፈልጥን እየ፣ ግን ወፂኡ ከይድ ከሎ ሪኦ ኣለኹ። ሕጎስ ኣነ ሕጂ። እንኳዕ ወፀ። ሓንሳብ ተፈቲሽካ ምስ ኣተኻስ ኣይትወፅን ኢኻ። ወፂኡ ግን ንሱ። ወፂኡ ዋላ እታ ማኪና ክትከይድ ከላ ሪኣ ኣለኹ ከምዚ ኢለ። ኣይተረበሽኩን። ስለ ዘይተረበሽኩ የማዕድየ ዘለኹ። እንታይ ይገብሩ ኣለዉ? ንሳ ኸዓ ኣይተሃወኸትን። መዓት ጋዜጣን ጡጥ ገለ ስለ ዝነበረ በብሓደ ስጋዕ ተውፅእ ሽዑ ካዝና ረኺባ። ኡይ ኢላ። ገለ መገለ ኢላቶም። ምጽእ ተበሉ፣ ኩሉ ተራእዩ። ሽዑ ክልተ መላይ ሸሞንተ ስታይ ካዝናን ሽጉጥን ወፅያ። ሽዑ ዓቢዶም። ዓቢዶም ተጸሊሎም። ዓፋኝ ተጸዊዖም መጺኦም። ንዓይ ኣብ ሓደ ቦታ ጸጊዖምኒ። ኣነ ግን እሱ ይኮነን ኣጨኒቑና ኩነታቱ። እሱ ዋላ ሓንቲ ንዓይ። ሃዲሙ። ወፂኡ እኮ የለካ ኣሎ። ከፊቱ ይሪኦ ኣለኹ ክኸይድ ከሎ። ሕጂ ኣነ ቀሲነ እየ። እንኳዕ ንሱ ወፀ፣ ንዓይ ግን ኣይፈልጡንን እዮም። እንታይ ከይገብሩኒ፣ ኣይናተይን እዩ ክብሎም እየ፣ ንሱ እዩ ሂቡኒ ክብሎም እየ፣ ዓርኪ ሓወይ እዩ ክብሎም እየ። እቲ ሽዑ ዝመፀኒ ኣብ ሓንጎለይ። ሕጂ ንዓይ ዘሸገረኒ እንታይ እዩ? ክሕዙኒ እዮም ዝበሃል ኣብ ሓንጎለይ የለን። ከመይ ገይረ እፈልጥ? ገለ ረሲዐ እየ። ኣባጦር እንደ ኣይፈለጡን እኮ፣ ስጋዕ ሽዑ እኮ ኣይረኣዩን፣ ዋላ ሓንቲ ነገር እኮ ኣይመፀን። ክርከብ ምዃኑ ግን ፈሊጥና ኣለና። ኢዳ ናብዚ ምስ ኣእተወ፣ ኣነ ጠሚተ፣ ንሱ እውን ጠሚትኒ። ክርከብ፣ ስለዚ ክወፅእ ኣለዎ ንሱ። ተረዲኻኒ? ኢዳ ናብ ውሽጢ ምስ ኣእተወትሲ፣ ገና ተፍትሽ ከየበለ ከሎስ ክወፅእ ነይርዎ ንሱ። ክርከብ እዩ ነው። ኣነ ግን ከምዛ ጥዒቲ ዋላ ሓንቲ ሳይን ከይረኣኹ ጠጠው ኢለ እየ ዘለኹ። ሕጂ ንዓይ ዘሸገረኒ፣ ንሱ ኸይዱ ኣሎ ድሒኑ እዩ። ኣነ ሕጂ እታ ነፋሪት ምስ መጸት ከመይ ኢለ ንኣዲስ ኣበባ ክኸይድ? ከመይ ኢለ ክኣቱ እየ ናብኡ? እንታይ ፈልጦ? እዚ ናይ ጥዑይ ሰብ ኣእምሮ ድዩ ከምኡ ዝሓስብ? ከምኡ ኢለ ሓስብ ነይረ ብለካ ኣለኹ። ኣይናተይን እዩ ክብሎም እየ፣ ክኣምኑኒ እዮም። ኣይናተይን እየ ክብሎም እየ እሞ፣ ወይ እምበኣር ኣይናታን እያ ኢሎም ክሰዱኒ እዮም። ብሓንጎለይ ሽዑ ዝነበረ እዩ። ሕጂ ዝያዳ ዘጨነቐኒ ኣነ ኣዲስ ኣበባ ምስ ኣተኹሲ፣ እንድሕር ከይደስ ኣበይ ክኣቱ እየ፣ መን ክቕበለኒ ኢለስ ኣብኡ ብኾፈይስ ይጭነቕ ነይረ። በፍጹም ከምዚ ክብሎም እየ፣ ኣነ ክብሎም እየ። ንሶም ከዓ እንታይ እዮም ክወስዱኸ ዝበሃል ብስለት ድዩ የለ፣ እንታይ እዩ እቲ ሓንጎለይ ነይሩ ክምልሾ ኣይክእልን እየ። ብዝኾነ ሽዑ ምስ ተረኽበ ንሳቶም ዓቢዶም፣ ኣነ ገሪምኒ ሰንቢደ፣ እንታይ እዮም ኮይኖም ስጋዕ ዝብል ኮይኑ ክሳዕ ክንድዚ። ሰለስተ ኣርባዕተ መካይን እየን መፅየን፣ ዓፋን መፅዮም ንዓይ ክሳይ ዝገብሩ ገለ መለ። በቃ ተታሒዘ ከይደ። ካብኡ ጅምር ማለት እዩ። ንግቢ ሒዞም ንኸዱ። ኣብ ግቢ ከዓ ድሮ ተነጊርዎ ፀኒሑ እቲ ሻምበል፣ እቲ ሓላፊ ናይ ሻለቃ ናይቲ ቤት ማእሰርቲ ከዓ፣ ኩሎም ከዓ ተኣኪቦም ኣብኡ ኮፍ ጠጠው ኢሎም ፀኒሖም ክኣቱ ከሎ። በቃ እቲ ዝሃብክዎ ቃል መን ኢኺ ምስ ሓተቱኒ፣ እዚ ኣነ ንኣዲስ ኣበባ ከይድ ነይረ፣ ኣደይ ኣብኡ እያ ደላ፣ እዚ ከዓ ዓርኪ ሓወይ እዩ፣ ገለ ኣብ ኣፈይ ዝፀንሓኒ ጥራሕ እየ ዝዛረብ። ዋላ ዝፀንሓኒ ሰው ኢሉ፣ ኣበይ ትመሃሪ? ይመሃር ልኡል መኮንን ክበሃል ሰሚዐ፣ ልኡል መኮንን እንታይ ይፈልጦ ኣነ? እዚ እዩ ነይሩ ሕውስውስ ዝበለ ነገር ማለት እዩ። እዚ እንታይ እዩ? እቲ ኦርጋናይዝ ዘይምዃኑ፣ ስቕ ኢልካ እቲ ትገብሮ ነገርሲ ቀሊል ነገር ኣይኮነን። ጠያይቲ ሒዝካ፣ ሽጉጥ ሒዝካ ምባል። ምናልባት ከም ዝተጋጠመስ ከምዚ፣ ከም ዝተኾንስ ከምዚ ዝበሃል፣ እቲ ሕጃስ ደይብሉ እኮ እዩ ብለካ። ነዛ ኣፈይ ዝፀንሓኒ ዝዛረብ ኣነ። ኣዲሳታት ገብረ ኣደይ ኣብኡ ኣላ። ንሳት ነይሩ እቲ ዝነበርኩ። ንሳቶም ከዓ ኣምሎ ጠላሕ ደይብሎም ኣብ ልቦም ዘረባ። ከምኡ ኮይኑ እቲ ጉዕዞ ናይ ቤት ማእሰርቲ ይጅምር ማለት እዩ።